ስመይ እምነት ብርሃ። ሙሉእ ስመይ ሓየሎም ገብረሚካኤል ይበሃል። በዓል ቤታ ንእምነት በረቐ ማለት እዩ። ክብል እንተኾይነ ኣነ ብዛዕባ ናይ እምነት፣ ከቢድ ሕማም፣ ናይ ክልተ ኩሊት ሽግር ኣጋጢምዋ ኣሎ። እዚ ሽግር እዚ ኸኣ ኣብ ንእስነታ ብምዃኑ፣ ኣዝዩ ከቢድ እዩ። ክሳብ ሕጂ እኳ የበልናዮን። ካብ ዝጅምራ እውን፣ ዳርጋ ሕጂ ድሕሪ 7 ወርሒ፣ 8 ወርሒ ኢና ክንፈልጦ ክኢልና። እምበር ቅድሚኡ ኣይፈልጥናን። ክሳብ ቀረባ እዋን ኣይፈለጥናዮን ነርና ማለት እዩ። ሕጂ እቲ ሕማም ኣዝዩ ከቢድ እዩ ክብለኩም ከለኹ እንታይ እዩ? ኢንፌክሽን ናይ ክልቲኡ ኩሊታት ካብ ስራሕ ወፃኢ ኮይኑ እዩ። በቃ። ካብ ስራሕ ወፃኢ እንድሕር ተኾይና ከኣ ዋላ ሓንቲ ዝኾነ ነገር ክትገብር ኣይትኽእልን እያ። ደም ከመንጭ ኣይክእልን እዩ ማለት እዩ። ክልቲኡ ኩሊታት ካብ ስራሕ ወፃኢ እንድሕር ተኾይኑ ዝኾነ ነገር ክገብረላ ኣይክእልን እዩ። እቲ መድሃኒት ዝኾነ ነገር ኣብዚ ዓዲ ስለ ዘየለስ ግድን ደገ ከድኪ ክትገብርየን ኣለኪ ኢሉኒ። ኣጋጣሚ ኣነ ኸዓ ሰብ እውን የብለይን፣ ገለ ስለየለ እንድየ። ናይ ሰብ ከኣ ደሓን ኣምላኽ ይፈልጥ ኢለ ኸዓ ተበጊሰ ማለት እዩ። ሕጂ ኣነ ዓቕሚ ስለ ዘይብለይሲ ብዓቕሚ ናይ ኣሕዋት ገይረ ኸዓ ከም ትርድእ። ስለዚ እቲ ኣማራፂ ሕጂ እቲ ዶክተር፣ ሪፈራል ወረቐት ሂቡና ኣሎ። እታ ሪፈራል ወረቐት ከዓኒ፣ ዝተኻእለ ዘበለ እንተ ደኣ ተረኺቡ ክቕየራ ከም ዘለወን ማለት እዩ። ክልቲኤን ኩሊታት ክቕየራ ከም ዘለወን እዩ እቲ ክስታይ ማለት እዩ። ምክንያቱ፣ ክሕፀባ ዋላ ሓንቲ ግዜ ፍታሕ ይፍታሕ ኣይኮነን፣ ክቕየራ ከም ዘለወን ማለት እዩ። ሰላም የሕዋት፣ ኣብ ውሽጥን ኣብ ደገን ዘለኹም፣ ኣብ ዘለኹሞ ብሓጎስ ሃልዉ። ሓፍትና ከምዚ ክትርእይዎ ዝጸናሕኩም ሓፍትና እምነት በረቐ ብዘጋጠማ ናይ ኩሊት ጸገም፣ ክትሕከም ልዕሊ ዓቕማ ስለ ዝኾና፣ እሞ ድማ ኣብ ከቢድ ቃንዛን ሽግርን ስለ ዘላ፣ ነፍሲ ወከፍ ሰብ ከምቲ ኩሉ ግዜ ዝገብሮ ዓዓቕሙ ኣእጃሙ ብምብርካት፣ ህይወት ሓፍትና እምነት በረቐ፣ እሞ ድማ በዓልቲ ሓዳርን ኣደ ሰለስተ ቆልዑትን ብምዃና፣ ደቃ ተዕብየሉ፣ ንነብሳ እውን ብህይወት ትተርፈሉ መንገዲ ከነጣጥሕ፣ ኩልና ዓዓቕምናን ኣእጃምናን ክነበርክት ሓደራ ንብል። የቐንየልና። ኡፍ፣ ወይ ልበይ። ሃይ ደቂ ኤረይ ጻዕዳ፣ ኩላትኩም ኣብ ውሽጢ ሃገርን ኣብ ደገን ትቕመጡ ኤርትራውያን፣ ነዛ ክብርቲ ሓፍትና እምነት ትበሃል ናይ ኩሊት ጸገም ጌራ ስለ ዘላ፣ በብዓቕምና ክንሕግዛ ንላቦ ኣለና። Thank you። ብቐዳምነት ከመይ ውዒልኩም? እምነት በረቐ መጀመርታ ደም ዋሕዲ ጌርኪ ኢሎማ፣ ዳሕራይ ጸቕጢ ደም ጌርኪ ኢሎማ፣ ዳሕራይ ጥንስኺ ክንጽሎ ኢና ሕማቕ ኣለኺ ኢሎማ። ድሕሪኡ እውን ናይ ኩሊት ጌርኪ ብልሽት ጌርኪ ኣለኺ ኢሎማ። እዚ ኩሉ ተሰኪማቶ ቆልዕታ፣ ቆልዕት ሓዘለይ ትብለና፣ ኣነ ይሕዘላ ከም ኖርማል ይሕዘላ ንጎረቤት እያ። ሕጂ ግን ናይ ንደገ ኢኹም ስበርዎ ብጣዕሚ ተሰሚዕና ኣሎ እሞ ተሓባብሩና። ኩልኹም የሕዋትና ማዓርና ተሓባብሩና። ሰላም ኤርትራውያን ኣብ ውሽጥና ወጻእን ትርከቡ። ሓፍትና እምነት በረቐ ዝተባህለት ኣደ ሰለስተ ቆልዑ ናይ ኩሊት ጸገም ስለ ዝገበረት ኩላትና ኢደይ ኢድካ ኢልና ንሓግዛ። ብሓይሊ ኣምላኽ ግን ብኣሕዋተይ ኤርትራውያን ተሓጊዘ ግን ክሕከም ስለ ዘለኹ ክፍትን እየ ከኣ ኣነ። ነዚ ሓሲበ እየ ማለት እዩ። ኣጆኺ ደሓን ስቕ። ከምዛ ትርእይዋ በቃ እቲ ህይወት በቃ ከምዛ ዘላታ እያ። ለይቲ ዕረፍቲ የለ፣ ቀትሪ ዕረፍቲ የለ። በቃ ብጣዕሚ ሽግር ኢና ዘለና። በቃ ብጣዕሚ ሽግር ኢና። ካብ ሽግር ደሓን እዩ ጥራሕ ኢና ንብል ኣለና። ብዝኾነ ካብ ዝመጽእ ብኣፋ ተምላስ ድቃስ ምስኣን ንባዕላ ክትበልዕ ክትሰቲ ኣይከኣለትን። እንተ ቆልዑታ ክተፍቅድ ኣይከኣለት። ሕጂ ከኣ ብሰንኪ ጥዕናኣ፣ ብሰንኪ ጥዕናኣ ብኣፋ ተምላስ ደም ይመጽእ፣ በፍንጫኣ ደም ይመጽእ። ተሓባበሩና። ኣብቲ ናብ ዕሸል ዕድሚኣ ኣብዚ ከምዚ ወዲቓ ኣላ፣ ኣብ ዓራት ኣላ። ቆልዑትን ሰለስተ ቆልዑት ኣለዋ። ራብዓይ ናይ ከብዳ ነበረ ኣይትጸሮን ኢልካ ተነጺሉ፣ እዚ ሕማም እዚ ምስ መጻ ማለት እዩ። ቅድም ሕበጥ ገይረለይ ነይሩ፣ ጠቕላላ ጫማ ስጋብ ምልባስ ዝኸደኒ፣ ንሱ መድሃኒት ምስ ወሰድኩ ኣምላኽ መስገን። ሕጂ ግን ተምላስ ኣለኒ፣ ማይ ትደሚ፣ በገጸይ ከኣ ሕበጥ ኣለኒ፣ በፍንጫይ ከምኡ። ሕጂ ምስኡ ሄሞግሎቢን ከማን ውሑድ እዩ ዘሎ፣ 6 እዩ ዘሎ። ብዝኾነ እቲ ኣርባዕተ ዶክተር ዝፈረሙላ ሪፈራል ማለት እዩ፣ ናይ ደገ ቦርድ፣ ሜዲካል ቦርድ እዚኣ ማለት እዩ። ሰላም ክቡራት ኤርትራውያን ኣብ ኩሉ ዓለም ዘለኹም፣ ሓፍትና እምነት በረቐ ኣደ ሰለስተ ቆልዑት ኣብዚ ሕጂ እዋን ክልተ ኮላሊታ ካብ ስራሕ ወጻኢ ኮይነን ኣብ ሕማቕ ናይ ጥዕና ጸገም ኣላ። ኩልና ዓዓቕምና ንሓግዛ። ሰላም ሰላም፣ ኣብ ኩሉ ዓለም ትርከቡ ኤርትራውያን፣ እዛ ሓፍትና እምነት በረቐ ኣጓኒፍዋ ዘሎ ናይ ኩሊት ጸገም፣ ኩላህና ኣብዚ ዘለናዮ ቦታ ኮይና ክንተሓባበራ፣ ምትሕብባር ከኣ ኤርትራዊ ባህሊ ስለ ዝኾነ፣ ኩላህና ክንተሓባበራ ብልቢ ይላቦ። ሕጂ እዋን ከም ዝብለኩም ዘለኹ ኣብ ሕማቕ እያ ትርከብ። ናይ ፓስፖርት ዋላ ሓንቲ ዝጀመርና የለን። ብሰንኪ ሕጽረት ገንዘብ ፓስፖርት ተጀመረ፣ ዋላ ዝኾነ ነገር ዋላ ሓንቲ ጀመርና የለን። ዋላ ሓንቲ፣ ዋላ ሓንቲ በቃ። ምኽንያቱ ብሰንኪ ሰልዲ ዘይምህላው ማለት እዩ። ሓፍትና እምነት በረቐ ክልቲኡ ኩሊታ ፌል ስለ ዝገበረ፣ ንዝያዳ ሕክምና ከኣኒ ናብ ወጻኢ ሃገር ከይዳ ክትሕከም ሓካይም ስለ ዝወሰኑላ፣ ኣደ ሰለስተ ቆልዑት እያ። ኩላህና ኣብ ውሽጥን ወጻእን ንርከብ ተኸታተልቲ ናይዚ መደብ እዚ፣ ኢደ ኢድና ኢልና ነዛ ሓፍትና እዚኣ ክነድሕና ብትሕትና እላቦ። የቐንየለይ። ዓቕሚ ስለ ዘይብላ እሞ ኸኣ ኣደ ደቃ ንኽገብረለይሲ ኣብ መላእ ዓለም ዘሎ ሰብ በታ ዝከኣሎ፣ እዚኣ ቅርሺ እያ ውሕድቲ እያ ከይበለ ኩሉ ቆቁር በታ ዘለቶ ዓቕሚ እንተ ደኣ ሓጊዝኒ ኣደ ደቃ ዘይትኾነሉ ምኽንያት የብሉን። ምኽንያቱ ኣደ ዘይብሉ ገዛ ጸልማት ምዃኑ፣ ሰላም ሰላም ኩላትኩም ኤርትራውያን ኣብ ውሽጥን ኣብ ደገን ዘለኹም፣ ነዚኣ እምነት ትበሃል ሓፍቲ ናይ ኩሉ ጸገም ገይራ ስለ ዘላ በብዓቕምና ክንሕግዛ ከምቲ ናይ ቀደምኩም ኣይትፈለዩና። ፈጣሪ ምሳኹም ይኹን። ንመላእ ዓለም ዘሎ ኤርትራዊ በታ ዘለታ ዓቕሚ ቅርሺ እዚኣ ውሕድቲ እያ ከይበለ ኣደ ደቃ ክገብረለይ ምሕጽንታ የቕርብ። ሰላም ኤርትራውያን፣ ኣብ ውሽጥና ወጻእን ንርከብ። ንእምነት በረቐ ዝተባህለት ኣደ ሰለስተ ቆልዑት ክልተ ኩሊታ ጸገም ስለ ዝገበረት፣ ኣብ ውሽጥና ወጻእን ዘለኹም ኩላትና ኢደ ኢድካ ኢልና ንሓግዛ። ቆልዑ እዚኦም ከኣ ከይቲ ብድሕሪኣ ንኸይዝኽትሙ ኩሉ ሰብ በታ ዘለታ ዓቕሚ ክሕግዘኒ ይልምን ኣለኹ ማለት እዩ። ኩሉ ማሕበረሰብ ዓለም ኤርትራዊ ይኹን ዋላ ዝኾነ ገባር ጽቡቕ ነዛ ሽግር እዚኣ ተረዲኡ ሽግረይ ክፈትሓለይ ከኣ ብትሕትና ይላቦ። ንእስነታ ኣብዚ ዕድመ እዚ እዚኣ ከምዚ ክትከውን ብጣዕሚ ከቢድ እዩ። ግን እዚ ንእስነታ፣ ነዛ ንእስነታ እዚኣ ዕሸል ንእስነታ በታ ዘለታ ዓቕሚ ብገንዘብ ክትሓውስ ስለ ትኽእል ተኾነታ ስለ ዘሎ ኩሉ ማሕበረሰብ ዓለም ከኣ ዝኾነ ኤርትራዊ ኣብ ዝሃለወ ሃልዩ እዚኣ ውሕድቲ እያ ከይበለ በታ ዘለታ ዓቕሚ ክሕግዘኒ ሙሉእ ብሙሉእ ኣብ ትሕቲ እግዚኣብሔር ህዝቢ ኤርትራ ኩሉ ክሕግዘኒ ይሓትት ኣለኹ ማለት እዩ።